ጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና። ነቶም ኣኽላባት ግደፉ በልዎም። ጸሓፊ ዲያቆን ዳንኤል ክብረት። ትርጉም መምህር መኮነን ተስፋይ። ኣብ ኦሮሞ ሓደ ዘገርም ዛንታ ኣሎ። ኣብ ሓደ ዓዲ ሮቤል መገራ ዝበሃሉ ለባምን መስተውዓልን ኣቦ ነበሩ። ሓደ መዓልቲ ናይ ክልተ ጎረባብቲ ኣኽላባት ክበኣሱ እንከለዉ ረኣዩ። እዞም መስተውዓሊ ኣቦ ነዞም ኣኽላባት ንዑ ንዕረቆም፣ እንተዘይኮይኑ ጸገሞም ናብ ኩልና ክበጽሕ እዩ። ኣብ ዓለም ዘሎ ሽግር ኪኖ ዓጽሚ ክሓስቡ ብዘይክእሉ ኣኽላባት ዝብገስ እዩ በሉ። ኣብቲ ከባቢ ዝነበሩ ዓበይቲ ሰባትን ሽማግለታትን ግን ብኣዘራርባ እቶም ለባም ሰብኣይ ተገሪሞም፣ ክልተ ኣኽላባት ተባኢሶም እንታይ እዮም ከምጽኡ ብምባል ሰሓቕዎም። ኣብ ከምዚ ኩነታት እንከለዉ እዩ ኸኣ ሓደ ቆልዓ ጎረቤት ካብ ገዝኡ ወጺኡ እናጉሄየ ብምምጻእ ከልቦም ዝተወጽዐ ስለ ዝመሰሎ ፈልጺ ኣምጺኡ ነቲ ሓደ ከልቢ ሃረሞ። ሽዑ ንሽዑ ኸኣ ወዲ እቶም ካልእ ገዛ ካብ ገዛኡ ወጺኡ ነቲ ሓደ ከልቢ ብሕማቕ ኣተሃራርማ ክሃርሞ ጀመረ። እቲ ጉዳይ ከኣ ናብቶም ክልተ ቆልዑ ሰገረ እሞ ንሳቶም ብወገኖም ተባኣሱ። እቶም ለባም ኣቦ ኸኣ በጃኹም ነዞም ቆልዑ ዕረቕዎም ብምባል ምሕጽንትኦም ኣቕረቡ። እቶም ሰባት ግን ግደፍዎም፣ ሓዲኡ የፍልጡ፣ ሓመዶም እዩ ዝዓርቆም ኢሎም ሸለል በልዎም። እቶም ቆልዑ ይበኣሱ ከም ዘለዉ ዝፈለጠት ኣደ ናብ ደገ ወጸት። በቲ ወዳ ሒዝዎ ዝነበረ ፈልጺ ገይራ ኸኣ ነቲ ሓደ ቆልዓ ሃረመቶ። እታ ሓንቲ ኣደ ድማ ኣውያት ወዳ ሰሚዓ በተጊላ ወጸት። እቲ ባእሲ ኸኣ ካብ ክልተ ቆልዑ ናብ ክልተ ኣዴታት ሰገረ። መስተውዓሊ ሮቤል መገራ፣ በጃኹም፣ እዚ ባእሲ ተላቢዑ ናብ ኩልና ከይበጽሐ እንከሎ ዓሪቕና ንረዳድኣየን በሉ። እቶም ተዓዘብቲ ግን ነቲ ባእሲ ከም ተዋስኦ ይዘናግዕሉ ነበሩ። ሓደ ሓደ ሽማግለታት እውን ክልተ ኣንስቲ ተባኢሰን ኣበየን ክበጽሓ እናበሉ ንዒቖም ገደፍዎን። ነቲ ዕግርግር ናይ ሰባት እናጠሓሓሰ ሓደ ሰብኣይ ኣብ መንጎ ኣተወ። ነታ ሓንቲ ሰበይቲ በዓል ቤታ እዩ። ስለምንታይ ሰበይተይ ትውቃዕ ብምባል ነታ ሓንቲ ሰበይቲ ሃረማን ቀጥቀጣን። ነዚ ዝሰምዐ በዓል ቤታ ነታ ትህረም ዝነበረት ሰበይቲ እውን ጎዩ ብምምጻእ ነቲ ሰበይቱ ዝሃረመሉ ሰብኣይ ሃረሞ። ሕጂ እውን መስተውዓሊ ሮቤል መገራ፣ ኣንታ ዘይትዓርቅዎም፣ ኣንታ ዘይተናግፍዎም፣ እዚ ባእሲ ናብ ካልእ ክልሕም እዩ ብምባል ለመንዎም። ኩሉ ሰብ ሰሰበይቱን ደደቁን ገገዝኡን ይሕሉ ነበረ። እቶም ደቂ ተባዕትዮ እውን ደቆምን ኣንስቶምን ኣብ መንጎ ከይኣትዉ ምግንሖም ቀጸልዎ። ባእሲ ክልተ ሰብኡት ቀጸለ። ኩሉ ሰብ ከኣ ነቲ ባእሲ ከቢቡ ይዕዘቦ ነበረ። ኣብ መንጎ እዚ ናይቲ ሓደ ሰብኣይ ወገን ኢና ዝበሉ ነቲ ሓደ ክሃርምዎን ክቐጥቅጥዎን ጀመሩ። ተዓዘብቲ ኮይኖም ካብ ማዕዶ ዝርእዩ ዝነበሩ ሰባት ድማ ናይቲ ሓደ ወገን ኢና ብምባል ነቲ ዝህረም ዝነበረ ሰብኣይ ከገላግሉ ናብቲ ባእሲ ተጸንቢሮም ነቲ መባእስቱ ናብ ምህራም ኣተዉ። ኣጋጣሚ ኮይኑ ናይቶም ክልተ ተባእስቲ ዓሌት በበይኑ ስለ ዝነበረ እቲ ባእሲ ናብ ዓሌት ተላብዐ። በትርን ኢድን ጥራሕ ዘይኮነ ኸኣ ብረት እውን ተወሰኾ። ገዛውቲ ምዝማት፣ ምቅጻል፣ ሰብ ምቕታል ቀጸለ። እታ ዓዲ ኸኣ ናብ ዓውደ ውግእ ተቐየረት። ካብ ክልቲኡ ወገን ሸሸሞንተ ሰባት ሞቱ። ብኽንደይ ሽግርን ወጠጥን እቲ ባእሲ ደው በለ። መስተውዓሊ ሮቤል መገራ በቲ ኩነታት ኣዝዮም ሓዘኑ። እቶም ኣኽላባት ክበኣሱ እንከለዉ ደው እንተነብሎም እቶም ክልተ ዓሌት ኣይምተባእሱን ነይሮም" ድማ በሉ። እቶም ዓበይቲ ዓዲ ብሓዘን ኩርምይ ኢሎም ከቢቦም ኮፍ በሉ። ብመሰረት ባህሊ እቲ ሕብረተሰብ፣ ነፍሲ ወከፍ ዝሞተ ሰብ ካሕሳ 100 ከብቲ ወይ ከኣ ሓደ ሰብ ክቕተል ኣለዎ። እዚ ማለት ካብ ክልቲኡ ነፍሲ ወከፎም 800 ከብቲ የድልዮም ማለት እዩ። ናይቶም ዝሞቱ መደቀሲ ነገር ሰብ ክይቀተል እንተተባሂሉ እውን ብተወሳኺ 16 ሰባት ክቕተሉ እዮም። በዚ ኸኣ እቲ ቁጽሪ መወቲ ናብ 32 ክብ ክብል እዩ። እዚ ጉዳይ ኸኣ ነቶም ሽማግለታት ዘጨነቖም። ኣብዚ እዋን እዚ በዓል ልቦና ሮቤል መገራ ሓፍ በሉ። "ኣቐዲምኩም ንዓይ ሰሚዕኩምኒ እንተትኾኑ፣ እዚ ኹሉ ኣይምመጸን። ነፍሲ ወከፍና ብዛዕባ ገዛእ ርእስና እምበር ብዛዕባ ካልኦት ግዲ ስለ ዘይብልና፣ እቲ ዕዳ ኣብ መወዳእታ ናባና መጺኡ። ነቶም ኣኽላባት ግደፉ ምባል ስለ ዝሰኣንና ኢና ኸኣ ኣብዚ ደረጃ እዚ በጺሕና። ኩሉ ግዜ ውግእ ዝለዓል ነቶም ኣኽላባት ግደፉ ዝብል ስለ ዝሰኣን እዩ። ጎረቤት ምስ ጎረቤት፣ ዓሌት ምስ ዓሌት፣ ንጉስ ምስ ንጉስ፣ ሃገር ምስ ሃገር፣ ኣስላም ምስ ክርስትያን፣ ዓዲ ምስ ዓዲ ዝበኣሱ ነቶም ኣኽላባት ግደፉ ዝብል ስለ ዝጠፍአ እዩ። መበገሲ ኲናት ኣኽላባት እዮም። ኣኽላባት ብሰንኪ ዓጽሚ ዝተባእስዎ ክንደይ ህይወት ሰብ ኣኽፊሉና። እዞም ኣኽላባት እዚኦም እኮ ኪኖ ዓጽሚ ኣርሒቖም ክሓስቡ ዘይክእሉ ኣኽላባት እዮም። ዕላምኦም ዓጽሚ ምፍሓቑ ጥራይ እዩ። ሃገር ትጥፋእ፣ ህይወት ይሕለፍ፣ ንብረት ይዕኖ፣ ንዕኦም ዝሽግሮም ኣይኮነን። ነቶም ኣኽላባት ፈላልይዎም ክብለኩም እንከለኹ፣ ንነብስኹም ኣኽላባት ከም ዘይኮንኩም ጥራይ ኢኹም ትርእዩ ነይርኩም። ካልኦት ተበጽቢጾም፣ ንሕና ከመይ ጌርና ሰላም ክንረክብ ትሓስቡ? ካልኦት እናተዋግኡ፣ ንሕና ከመይ ጌርና ሰላም ክንሓድር ንኽእል? ካልኦት ጠምዮም፣ ንሕና ከመይ ጌርና ክንጸግብ ንኽእል? ዘይከውን ነገር እዩ። በሉ ሕጂ እውን ካልእ ህይወት ከይንስእን ጥሪትና እውን ክንስእነን የብልናን። ካብ ክልቴኹም ወገን ናይ ነፍሲ ወከፍኩም ናይ ክሳድኩም ማዕተብ ኣውጽኡ። ንዑ ኣኪብኩም ናብቲ ወሓዚ ደርብይዎ። ኩሉ መመከራኡ ይውሰድ። ንስኹም ግን ይቕረ ተባሃሃሉ" ኢሎም ዓረቕዎም። ነቶም ኣኽላባት ግደፉ እንተዘይኢልናዮም፣ ናይ መወዳእታ ውጽኢት ዝኾነ ሰብ ክግምቶ ክሽገር እዩ። ሂትለርን ሞሶሎንን ዝበሃሉ ክልተ ኣኽላባት ምስ ተላዕሉ፣ ግደፉ ዝብል ስለ ዘይተረኽበ እዩ ንብምልእታ ዓለም ለብሊቦማ። ኣብቲ እዋን እቲ ኣይሁዳውያን ይሳቐዩ ከም ዘለዉ ዝተፈላለያ ማዕከናት እናተዛረባ እንከለዋ ዝሰምዓ ምዕራባውያን ሃገራት፣ ዓይንና ገንበር ይግበሮ ኢለን ኣብ በርሊን ዝተኻየደ ኦሎምፒክ ንሂትለር የመስግንኦ ነበራ። እንሆ ኸኣ እቲ ሓዊ ንዐአን እውን ኣይገደፈንን። ቀዳማዊ ሃይለ ስላሴ ኣብ ማሕበር ሃገራት ዓለም ተረኺቦም፣ ነዞም ኣኽላባት ግደፉ በልዎም ኢሎም ተዛሪቦም ነይሮም። መብዛሕትኦም ከም ከልቢ ብምንባሕ ነቲ መደረ ናይ ንጉስ ሃይለ ስላሴ ክዕንቅፉ ፈተኑ እምበር ዝሰምዑ ኣይነበሩን። ኣብ መወዳእታ ግን ናይቶም ኣኽላባት ባእሲ ናብ ናይ ዓለም ውግእ ተቐየረ። ኣብዚ ሕጂ እዋን ዓለም ብናይ ኢራን ናይ ኒውክሌር መደብ ከም ትጭነቕ ዝገበረት ኣሜሪካ ባዕላ እያ። ኢራናውያን ኒውክሌር ዝበሃል ኣብ ዘይፈልጥሉ ዝነበሩ እዋን፣ ናይ ግድን ኒውክሌር እንተዘይብልኩም ብምባል ማዕጾኦም ክትኩሕኩሕ ክትከይድ እንከላ፣ ዓለም ስቕ ኢላ ርእያታ። ኣብቲ እዋን እቲ ነቶም ኣኽላባት ግደፉ ዝብሎም እንተዝርከብ፣ ሎሚ ኣሜሪካን እስራኤልን ኣብ ጭንቀት ውዒለን ኣይምሓደራን። ኣሜሪካ ንሕብረት ሶቭየት ካብ ኣፍጋኒስታን ከተውጽኣ ንቢንላደን ከተዋፍሮ እንከላ፣ ግደፊ ዝበላ ብዘይምንባሩ፣ ባዕላ ብዘምጽኣቶ ሰበብ ንዓኣን ንዓለምን በጽቢጻ። ዘዕበኽዎ ከልቢ ነኺሱኒ፣ ዝቐለብክዎ ፈረስ ኣውዲቑኒ ዝበሃል ከምዚ እዩ። ኣብ ሩዋንዳ ሬድዮ ከፊቶም ዓሌት ምስ ዓሌት ዘባእስ መደብ ዘካይዱ ዝነበሩ፣ በልዎም፣ ቅተልዎም እናበሉ ዘረሳስኑ ዝነበሩ ኣኽላባት፣ ኣብ እዋኑ ፈረንሳውያን ስቕ ኢሎም እዮም ርእዮሞም ነይሮም። ህልቂት ሩዋንዳ ክብገስ እንከሎ፣ ውድብ ሕቡራት ሃገራት ወሲኽካ ዝበዝሑ ርእዮም ከም ዘይረኣዩ፣ ሰሚዖም ከም ዘይሰምዑ እዮም ኮይኖም። ነቶም ኣኽላባት ግደፉ ዝብል ስለ ዝተሳእነ ኸኣ፣ እቶም ኣኽላባት ዘምጽእዎ መዘዝ ማእከላይን ምብራቕን ኣፍሪቃ ከም እሳተ ጎመራ ዘቃጽል ሓዊ ተፍአ። ነዚ ኸኣ ካብ ዓጽሚ ሓሊፎም ክጥምቱ ንዘይክእሉ ኣኽላባት ግደፉ ምባል ዘድሊ። ኣብ ኢትዮጵያ ከም ዝበለ ቤተ ጸሎት ተቓጺሉ ክበሃል እንከሎ ስቕ ኢልካ እዩ ዝረአ ዘሎ። እዚ ርኹስ ተግባር ንዝኾነ ናይ ሃይማኖት ሕብረተሰብ ዝውክል እዩ ኢልካ ክትኣምኖ ኣዝዩ ዘጸግም። እንተኾነ ኣስላም ንኹን ክርስትያን ነዚ ሓዊ ዝውልዑ ዘለዉ ኣኽላባት ግደፉ ክንብሎም ይግባእ። ኣይኮነን ግን ኣብ መወዳእታ ኣብ ነፍሲ ወከፍና በጺሑ ዘውርዶ ጉድኣት ከቢድ ዋጋ ከኽፍለና ክእል እዩ። እዞም ኣኽላባት ካብ ዕለታዊ ዓጽሚ ኣርሒቖም ክሓስቡ ኣይክእሉን እዮም። ንግዜኡ ምስ ካልእ ተቓሊሶም ሓንቲ ዓጽሚ ምርካቦም ጥራሕ እዮም ዝፈልጡ። ኣብዚ ዓይኒ ምንቋር፣ ኣብቲ ኣሲድ ምድፋእ፣ ኣብቲ ህፃን ምዕማፅ፣ ኣብቲ ኣካል ምጉዳል፣ ኣብዚ ብፍሉሕ ማይ ምልብላብ፣ መራኸቢ ብዙሃን ይግዕራ፣ ሕሹኽ ኢልካ እውን ይንገር። ንሓደ ሰሙን ኣዝዩ ኣዛራቢ ኸውን። ነቶም ኣኽላባት ግን ግደፉ ዝብሎም የለን። ነዞም ህፃናት ዝዕምፁ፣ ናይ ኣሓቶም ኣካላት ዘጉድሉ፣ ብእንስሳዊ ባህሪ ኣረሜናዊ ተግባር ዝፍጽሙ ኣኽላባት ግደፉ ዝብል ኣይተረኽበን። ምናልባት ኩልና ንበራበር፣ መማዕጾና ክኹሕኳሕ እንከሎ፣ ደደቅና ክትንከፍ እንከለዉ፣ ናይ ኩልና ኣካል ክጎድል እንከሎ፣ ኣሓት ኩልና ክዕመጻ እንከለዋ እዩ ዝኸውን። በጃኹም ነዞም ኣኽላባት ግደፉ ንበሎም። ልዕሊ ገንዘብ ምኽዕባት ካልእ ዘይረኣዮም፣ ክብሪ ሃገር፣ መሰል ዜጋ፣ ናይ ወዲ ሰብ ሰብኣውነት ዘይግድሶም፣ ለኣኽቲ፣ ኣቐበልትን ተቐበልትን ካበይ ዓድታት ሓንቲ ዘይፈልጡ ሃገራውያን እናመልመሉ ሕጋዊ ዝመስል ግን ካብ ሕጊ ዝወፀ ናብ ሃገራት ዓረብ ከሰጋግሩ እንከለዉ ስቕ እዮም ዝበሃሉ ዘለዉ። እቶም ኣኽላባት ንዕጽምቲ ጥራይ ከም ዘቋምቱ፣ ንሳቶም እውን ገንዘቦም ጥራሕ እዮም ዘቋምቱ። ዝስደድ ዘሎ ሰብ ኣበይ ይውደቕ፣ ኣበይ እንታይ ይረኽቦ፣ ከመይ ይኸውን ወይ እንታይ ይኸውን ዘገድሶም ኣይኮነን። ስለምንታይ? ነቶም ኣኽላባት ግደፉ ዝብል ስለ ዝተሳእነ። ሓይሊ ሰብ ናብ ሃገራት ኣዕራብ ምልኣኽ ብኣና ኣይተጀመረን። ህንዳውያን፣ ፊሊፒኖ፣ ፓኪስታናውያን፣ ሱዳናውያን፣ ግብፃውያን ይውሕዙ ኣለዉ። ከም ህዝብና ግን መከራ ዝበዝሖ የለን። ስለምንታይ? ነቶም ኣኽላባት ግደፉ ዝብል ስለ ዘየለ። ናትኩም መዓት ናብ ሃገርን ወገንን ክሰግር እዩ ኢሉ ዝገንሕ ስለ ዝተሳእነ፣ መስመር ዘትሕዝ ስለ ዘየለ። ሎም ሎሚ ሓደ ሓደ ሃገራት ሓበሻ ኣይተምጹልና፣ ቪዛ ኣይንህብን ኢና፣ ኣይንቕበልን ኢና ክብላ ዝኸኣላ፣ ሓላፍነት ዝስምዖም ብዛዕባ ኣዕጽምቶም ጥራሕ ዝሓስቡ ሰባት ብዝፍጽምዎ ዘይሕጋዊ ተግባር እዩ። ሓደ ሃይማኖት ኣብ ልዕሊ ካልእ ሃይማኖት፣ ሓደ ብሔር ኣብ ልዕሊ ሓደ ብሔር፣ ሓደ ፓርቲ ኣብ ልዕሊ ካልእ ብቂምን ቅርሕንትን ኣስናኑ ክሕርቅም፣ ክሓዝን፣ ናይ ጽልእ ስምዒት ከም ዝሓድር ዝገብራ ኣብያተ ትምህርቲ፣ ጽሑፋት፣ መደረታት፣ ደርፍታት፣ ኣሰራርሓታት ግደፉ ዝብሎም የለን። ስቕ ኢልካዮም ዝረኣዩ ዘለዉ። እንተኾነ ግን ናይ ኩልና ገዛውቲ ብቤትሮ ዝተሰርሐ ገዛ ከም ዝኾነ ክንርስዖ ይግባእን። ነቶም ኣኽላባት ግደፉ እንተዘይልናዮም፣ ንሳቶም ከም ዋዛ ዝተደራበይዎ ኣእማን ኣብ መወዳእታ ናይ ኩልና ኣባይቲ ክሕምሽሾ ክእል እዩ። ስለዚ ነቶም ኣኽላባት ግደፉ በልዎም።